በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በክርስቶስ ክርስቲያን በወልድ ወልዳን በመንፈስ ቅዱስ ድማ መንፈሳውያን ስምኹም ክብራትን ክብራን ምስድረ እግዚአብሔር አምላክ ከመይ ትኾነለኹም ከመይ ጸኒሕኹም ከመይ ቀኒሕኹም እግዚአብሔር ይመስገን አሜን። ልዑለ ባህሪ ዝኾነ እግዚአብሔር አምላክና ዝኸበረን ዝተመስገነን ይኹን። አሜን። ንመዓልታት ንሳምንታት ንኹሉ ሰዓታት ባሪኹ ቀዲሱ መንፈስና እውን ነቃቂሑ ቅዱስ ቃሉን ክንሰምዕ ናብኡ ገጽና ክንምህለል ክነጸልትን ክንባረኽን ቤት ልፊት አለፋት በረከቱ እንዳተካፈልና አቤቱ ንኽንነብር ዝፈቀደልና ልዑለ ባህሪ እግዚአብሔር አምላክና ዝኸበረን ዝተመስገነን ይኹን። አማላድነትን ተረዳይነትን ንቅዱስ ገብርኤል ሊቀ መላእክት ድማ ምስኩልና ህዝበ ክርስቲያን ይኹን። እምባርከስ ከም ፈቃድ እግዚአብሔር አምላክ ንዓይ ተዘራባ አንደበትን ሰማዕን ንኹልና ድማ ሰማይ ዓይን ልቦና ክበና እግዚአብሔር አምላክ ሰናይ ፈቃድ ይኹን። ከም ፈቃድ እግዚአብሔር አምላክ ሎማዓንቲ እንዘራረበሉ አርእስቲ መዝሙር ዳዊት 34 ፍቅዲ 7 ዘሎ ሓይሊ ቃል ርኢና እግዚአብሔር ድማ ንዓይን ንዓኻትኩምን ሓይልን ጽንዓትን ትብዓትን ደገፍን ኣብ እግዚአብሔር እውን ጸኒዕና እንነብረሉ ሓይሊ ቃል ክገብረልና ልብልያ ዝኸፈውን ልብና ክኸፍተልናን ዝችወስ ዘባረኸ ነፍሲ ወከፍና ድማ ክበጽሐና መታሰነራዊት ዝረዳውን ንዓነን ኩልና ክረደናን አቤቱ ክንነብር ከምቲ ንሱ አልፋ ኦሜጋ ዝኾነ ምስኡ ንነብር ክንከውን እግዚአብሔር ጸጉ ይደግፈና። እምባርከስ ተሓይሊ ቃል ከምዚ ይብል መልአክ እግዚአብሔር ኣብ ዙርያቶም ዝፈርህዎ ይሰፍር የነግፎም ከዓ ይብል ተሓይሊ ቃል። መልአክ እግዚአብሔር ኣብ ዙርያቶም ዝፈርህዎ ይሰፍር የነግፎም ከዓ ብርግጽ መላእክቲ እግዚአብሔር አምላክ ንአገልግሎት እግዚአብሔር ንሰብ ንኸገልግሉን ካብ ሰባት ተቐቢሎም ናብ እግዚአብሔር አምላክ ንኸገልግሉ ዝተዋሃቡ ዝተዓደሉና ቅዱሳን መናፍስቲ እዮም። ስለዚ በዝሎም መዓልቲ ዕለት ቅዱስ ገብርኤል ዕለቱ ስለዝኾነ እግዚአብሔር ድማ ገለ በረኸት መላእክቲ ምሳና ክኸውን እሞ ንሕና ድማ ጽንዓትን ትብዓትን ክንረክብ ርክብና ምስ እግዚአብሔር ድማ ክድልድል ናይ እግዚአብሔር አምላክ ሰናይ ፈቃድ ይኹን። እዚ ሓይሊ ቃል ዝምህረና መልአክ እግዚአብሔር አምላክ ኣብቲ ኣብ ዙርያቶም ዝፈርህዎ ይሰፍር ክብል እንከሎ ማለት ነቶም መላእክቲ እግዚአብሔር አምላክ ኣብ ዙርያ እቶም ንእግዚአብሔር አምላክ ዝእዘዙ ኣብ ዙርያ እቶም ናብ እግዚአብሔር አምላክ ዕጣን መስዋዕቲ ጸሎት ምህለላ ወዘተ ዝኣመሰለ ናብ እግዚአብሔር አምላክ ዝዓርግ ምስጋና ክኸውን ይኽእል ትንቢት ክኸውን ይኽእል ዝተፈላለየ አገልግሎት ከም ነገልግለሉ ሰዓት መላእክቲ እግዚአብሔር አምላክ ተላኢኾም ንዓና ድማ ኣብ መንጎና ንመንጎ እግዚአብሔር አምላክን ዘሎ ርክብ ንኽፍጽሙ ይመጹ። ልከ ከምቲ ቅድስቲ ቤተ ክርስቲያንና ንባባት ክንበብ እንከሎ ዲያቆን መልእክቲ ጳውሎስ ከንብብ እንከሎ እቲ ካህን ዓጢኑ ምስ ተመልሰ ልከ ንስሓን ጸሎትን ምህለላን ምስጋናን ናይቶም ህዝቢ ተቐቢሉ ካብ ነፍሲ ወከፎም ሒዙ በቲ ጽንሃ ገይሩ ናብቲ ቤት መቕደስ ምስ ከደ እንሆ መስዋዕቲ ናይ ኢያሱ ሓጢኣት ናይ እስራኤላውያን ከምኡ ድዋ ሓጢኣተይን ሓጢኣት ናይ ህዝበይን ተቐበል ኢሉ ነቲ መልአኽ ሂቦሞ እቲ መልአኽ ድማ ናብ መንበር እግዚአብሔር አምላክ ይብጽሖ ይብል። ቅድስቲ ቤተ ክርስቲያንና እታ ኣብ ሰማይ ዘላ ቤተ ክርስቲያንን ኣብ ምድሪ ዘላ ቤተ ክርስቲያንን ሓንቲ ምዃነን ምእንቲ ክፍለጥ ካብ ሓደ ስጋ ካብ ሓደ ኣካል ካብ ሓደ ክርስቶስ ስጋኡን ደሙን ተቐቢልና ሕብረት ካብ እግዚአብሔር አምላክ ከምቲ ብልደት ኢየሱስ ክርስቶስ ኣብ ቤተልሔም ንመጀመርታ ግዜ ሰባትን መላእክትን ተፈላለየሙሉ ኣብ ዝነበሩ ሰዓት ስብሃት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ስብሃት ንእግዚአብሔር ኣብ ሰማያት ከምኡ ድማ ኣብ ምድሪ ይኹን
ስብሃት ንእግዚአብሔር ኣብ ሰማያት ከምኡ ድማ ኣብ ምድሪ ይኹን ከምቲ ኣብ ሰማያት ዘሎ ሰላም ኣብዚ ምድሪ ክኸውን እግዚአብሔር ድማ ሰላም ይኸልና መልአኹ ልኢኹ ክሕልወና ኣብ ህራስና ኣብ ትኽስናን ድማ መላእክቲ እግዚአብሔር አምላክ ክሕልውናን ክስውሩናን እግዚአብሔር አምላክ ሰናይ ፈቃዱ ይኹን ስለዚ መልአክ እግዚአብሔር አምላክ ነቶም ዘኽብርዎ ብርግጽ ይግለጽ እዩ ንኣብነት ኣብ ሉቃስ ምዕራፍ 1 ፍቅዲ 30 ዘሎ ኃይለ ቃል እንተርኢና እቲ መልአክ ከኣበላ ማርያም ኣብ ቅድሚ አምላክ ጸጋ ረኺብኪ ኢኹሞ ኣይትፍሪ ዝብል ናይ ምትብባዕ እቲ መልአክ ብብርሃን ሞገስ ተመሊኡ ምስ መጻ ምስ እንጸባረቓ ኣዝያ ሰንበደት እዚ ቃል ዝኸንታይ እዩ ኢላ ድማ ደንገጸት ሽዑ እቲ መልአክ እግዚአብሔር ግን ከምቶም መናፍስቲ ርኩሳን ዘይኮኑ ናይ ብስራትን ናይ ምትብባዕን ናይ ምጽንናዕን ስራሕ ስለ ዝኾነ እንሆ መልአክ እግዚአብሔር አምላክ ከም ዝኽብል ተዛረባ ኣብ ቅድሚ አምላክ ጸጋ ረኺብኪ ኢኺ ምስ በለ ኣይትፍሪ ዝብል ኃይለ ቃል እዩ ዝሃበ መላእክቲ ኩሉ ግዜ ከጸናንዑና ከበራትዑናን ኣብ ድኻምና ድማ ክድግፉናን ጸሎትናን ገዓርናን ኣብ ቅድሚ እግዚአብሔር አምላክ ተጸጺትና ክንነብር እንከለና ንረድኤት ዝመጹ ቅዱሳን መናፍስቲ እዮም ስለዚ እዚ መልአክ እዚ ደጊሙ ኣብ ሉቃስ ምዕራፍ 1 ወደ 12 ዘሎ ኃይለ ቃል እንተርኢና ነታ ቅድስቲ ቤት ናይ ዘካርያስ ክግለጽ እንከሎ ንርኢ እዞም ቤት ዘካርያስ ዝበሃሉ ኣገልጋሊ ካህን ናይ እግዚአብሔር ዝነበረ በብታራ ኸኣን እግዚአብሔር አምላክ ኣብ ቤተ መቅደስ ማለት ኣብ ኮቴል ኣብ ቤተ መቅደስ የገልግሉ ስለ ዝነበሩ ናቱ ሪጋ ኮይኑ ድማ ዘካርያስ ካህን ኣብ ቅድሚ እግዚአብሔር አምላክ እንዳዓጠነ እንከሎ ዕጣን ሒዙ እቲ ዕጣን ዝዕርጉ ድማ መላእክቲ ስለ ዝኾኑ እቲ መልአክ እግዚአብሔር አምላክ እንሆ ነቲ ኣቀዲሙ ዝጸለዮ ገና ጽጌ ኣዴታታ ከይሓደጋ እንከሎ ዝጸለዮ ጸሎት እግዚአብሔር አምላክ ብግዚኦን ብሰዓቱን ኣኺሉ እግዚአብሔር አምላክ ከምቲ ቅዱሳን አቦታትና ዝብልዎ እግዚአብሔር አምላክ ይድንግሞ ዝቅድሞ የለን ከም ዝበሃል ክግለጽ እንከሎ ብዓቢ ትእምርቲ ዝግለጽ ከምቲ እንሆ አልዓዛር 4 መዓልቲ ምስ ገበረ ምስ ሸተተ ምስ በስበሰ ሰለስተ መዓልቲ እውን ትንፋስ ክሕባእ እዩ ዝብል እምነት ስለ ዝነበሮም ስጋ ብ4 መዓልቲ ሱቕ እዩ ዝበለ ከምኡ እውን ንሳራ ከምቲ ንሳራ ድማ ነሆን ኤሊሳቤጥ ድማ ጽጌ ኣዴታታ ስጋ ዝሓድጋ እግዚአብሔር አምላክ ብዓብይ ተኣምርን ብዓቢ ግብርን ክግለጽ ስለ ዝደለየ እግዚአብሔር አምላክ ብኡገርና ክንባረኽን ከምዚ ሕጂ እውን ክንምሃር ኩሉ ዝተጻሓፈ ዘበለን መምሃሪና ስለ ዝኾነ ካብኦም እውን በረኸት ክንካፈል ምእንቲ ዘቅድስ ስድራ ናይ ዘካርያስ ስድራ እንሆ ሪጉ ኣኺሉ ኣብ ቅድሚ እግዚአብሔር አምላክ ክዓጥንን መስዋዕት ከቅርብን ናብ ቤት እግዚአብሔር አምላክ ምስ ኣተወ እንሆ እቲ መልአክ ድማ ከምዚ ዝበሎ ዘካርያስ ከዓ ርእይዎ ሰንበደ ፍርሃት እውን ወድቆ ይብል ደቂ ሰባት ስለ ዝኾና ኣዝዩ ምስ ፈርሀ ፍርሃት ምስ ወድቆ ራዕዲ ምስ ኮነ እቲ መልአክ ድማ ዘካርያስ ዝብል ስም እዩ ዝጸዊዑ ብስሙ ጸዊዑ ጸሎትካ ተሰሚዕልካ እዩ እሞ ልክዕ ከምቲ ጸጋ ረኺብኪ ኢኺ ኣይትፍሪ ዝበሎ ኣብዚ ድማ ደጊሙ እቲ መልአክ እግዚአብሔር አምላክ እቲ መልአከ ብስራት ዝተባህረ ቅዱስ ገብርኤል ሊቀ መላእክቲ ደጊሙ ንዘካርያስ ድማ ጸሎትካ ተሰሚዕልካ እዩ እሞ ኣይትፍራህ ዝብል ነይሩ ብርግጽ መላእክቲ ከተባብዑን ከጸናንዑን ክድግፉን ከም ዝመጹ ቤተ ክርስቲያንና ኣርጊጻ ከምኡውን ቅዱሳን አቦታትና ኣጥዮም ኩሉ ግዜ ይምህሩና እዮም እግዚአብሔር አምላክና ድማ እንሆ ኣብ ምድሪ ጥራይ ዘይኮነ ካብ ሰማይ ረድኤት ካብ እግዚአብሔርን ካብ መላእክትን ካብ ነቢያትን ካብ ሐዋርያትን ካብ ረዳኢትን ካብ ሰማዕታትን ካብ ጻድቃንን ካብ ቅዱሳንን ሓድሕድና ታብ ሰማይ ዘላ ቤተ ክርስቲያን ኣብ ምድሪ እውን ከም ዘላ ምእንቲ
ከምቲ مسحراتي كيدان تخيد كزبلو كيدانو كيغدل እግዚአብሔር አምላኽ ስጋብ ሰዓት እዚያን ስጋብ ዘላለም ከነብር መኻኑ ቃላት ይልናይን ነው ድማ ደጊሙ መልአክ እግዚአብሔር እቲ ቅዱስ ገብርኤል ሊቀ መላእክት እቲ መልአከ በስራት ደጊሙ ዘካርያስ ጸሎትካት ሰምዕትልካ እዩሞ ይተፍራህ ሰበይትኻ ኤልሳቤጥ ከአ ወድኸት ወልድያ ስሙውን ዮሐንስ ክሶምያ ማለትን ሓጎስን ደስታን ዝኾነ ወላድ ክትወልድ ኢኻ ዝብል እዩ መጽይዎ እግዚአብሔር አምላኽና ዝኸበረን ዝተመስገነን ይኹን ናይ በሐቂ እግዚአብሔር መላእክቲ ብዙሕ ግዜ ኣብ መጽሓፍ ቅዱስ ተገሊጾም ኣለዉ እዮም ንኣብነት ከም ኣብ ይሁዳ ምዕራፍ 1 ፍቅዲ 9 ዘሎ እቲ ቅዱስ ሚካኤል ሊቀ መላእክቲ ብዛዕባ ክርክር ናይ ሙሴ ስጋ ክብል እንከሎ ኣዝዩ ብትሕትና ዝተመልአ እንሆ ብዛዕባ ስጋ ሙሴ ክዛረብ እንከሎ ኣይተኻራኸረን ኣይተማጎተን እግዚአብሔር ግን ሓኻይሉ ጥራይ ከይጸረፈ ድፍረት ብዘይብሉ እንሆ ብትሕትና ብፍርሃት እግዚአብሔር አምላኽ ይገልግሉ ምዃኖምን ኣዝዮም ሩጥባትን ትሑታትን ምዃኖም እዩ ዝገልጸልና መጽሓፍ ቅዱስና ከምኡውን ኣብ ዳንኤል ምዕራፍ 10 ፍቅዲ 21 እንሆ ግናኸ እቲ ኣብ መጽሓፍ ሓቂ ዝተጻሕፈ ነገረካ ኣለኹ ነዚኣቶም ንቋም ብጀካ ሚካኤል እቲ መስፍን ሓደኳ ዝሕግዘኒ የብለይን ዝብል ሓይሊ ቃል ኣሎ እዚኦም መላእክቲ እዚኣቶም ናይ በሐቂ ንረድኤት እግዚአብሔር አምላኽ ጸጋ እግዚአብሔር አምላኽ ዝመልኦም ቡርታዓትን ሓያላትን ኣዝዮም ብርሃን ዝተጎናጸፉ ቅዱሳን መላእክቲ እዮም ስለዚ ኣቅድሚ እግዚአብሔር አምላኽ ጸጋ ክንረክብ ከለና ኣቅድሚ እግዚአብሔር አምላኽ ከምቲ ተጋዊ ብትሕትና ኣቅድሚ እግዚአብሔር አምላኽ ንዓኻን ኣብ ቅድሚኻን በደልኩ ክንብል ከለና እግዚአብሔር አምላኽ ድማ መልአኹ ልኢኹ የበስረና እንሆ ንሕና በትሕትና ኣብ ቅድሚ እግዚአብሔር አምላኽ ክንጽልይ ከለናን ንእግዚአብሔር አምላኽ ክነመስግን ከለና ድማ ምስጋናና ናብ እግዚአብሔር አምላኽ እንሆ ዝውደይዚ ኣዚ የመስግን እዩ ዝብል ናይ ምስጋና መስዋዕቲ ናብ እግዚአብሔር አምላኽ ይብጽሑ በዚ ድማ እግዚአብሔር አምላኽ እቲ ኣብዚሑ እንታይ ዝባል እቲ ብዝሕ ዝህብ እንታይ ዝባል እቲ ብብዙሕ ዝህብ ብብዙሕ ይዝባረኽ ስለምንታይስ እቲ ብብዙሕ ዝህብ ንሱ ኣብዚሑ ይዝባረኽ ነቲ ዘለዎ ይውስኾ ነቲ ዘይበሉ ግን ይቕነሶ ከም ዝበሎ ንሕና ድማ ኩሉ ግዜ ኣብዚሕና ናብ እግዚአብሔር አምላኽ ክንውድስ ከለና ኣብዚሕና ናብ እግዚአብሔር አምላኽ ጸሎት ክንገብር ከለና ኣዚና ቅድሚ እግዚአብሔር አምላኽ ምስጋና ክንዕርግ ከለና ኣዚና ርጡባት ክንከውን ከለና ኣዚና ናብ እግዚአብሔር አምላኽ ክንቀርብ ከለና ኩሉ ግዜ ናብ እግዚአብሔር አምላኽ ንበርህ ብእግዚአብሔር አምላኽ ንጸናና ብእግዚአብሔር አምላኽ ንብርትዕ እግዚአብሔር ድማ ጎሳይና ይኸውን እንሆ ከምቲ ገረብ ከምቲ ኢራብ ንዓይኒ ማያስ ዝናፍቆ ነፍስና ከዓ ንእግዚአብሔር አምላኽ ስለተናፍቆ ዳዊት እንሆ ንጉስ እስራኤል እኳ ዝኣክል 7 ግዜ መዓልቲ ኣብ 3 ሰዓት ጸሎት ይገብር ነይሩ ንሕና ባሮት እግዚአብሔር ድማ ክንደይ እኳ ካብኡ ንላዕሊ ግዜ ከም ዘለናን ኣብ ቅድሚ እግዚአብሔር አምላኽ እውን ዝኸውን መስዋዕቲ ኩሉ ግዜ ናይ ጸሎት መስዋዕቲ ናይ ምስጋና መስዋዕቲ ናይ ጸሎት ስለ ሕማማትን ስለ ዝተሸገሩ ወገናትናን ክነቐርብ ይግባአና እዩ ልዑል እግዚአብሔር አምላኽና ድማ እንሆ ጾርኩም ናባይ ምጽዎ ናባይ ተማህለሉ ናባይ ጸልዩ ከምቲ ኣብ ማቴዎስ 11:28 ኢልዎ ዘሎ ጾሮ እንሆ ዝኸበረኩም ጾርኩም ናባይ ምጽዎ ከም ዝበለና ልዑል እግዚአብሔር አምላኽና ድማ ቃላት ይልና እዩ እንሆ ጾርኩም ናባይ ምጽዎ ንሱ ድማ ከውርደልና ንሱ ድማ ከቀልለልና ንሱ ድማ ክሰምዐና ቃል ዝኣተወልናን ከም ቃሉ ዝነብር ቃሉ ዘይቀየር ዘለዓለማዊ ቃል እሞ እግዚአብሔር አምላኽና እንሆ ኩሉ ግዜ ናብኡ ገጽና ክንንቃረርን ናብኡ ገጽና ክንጥምትን ናብኡ ክንወድቕን ኢዱ ናብ እግዚአብሔር አምላኽ ዝሃበ ኣብ እግዚአብሔር አምላኽ ዝተወከለ ማንም ዝሓፈረ የለን ከምቲ
ቅዱስ ያዕቆብ አቦና እንሆ እንታይ ዝበለ ንእግዚአብሔር አምላኽ ከተባብዑን ከጸናንዑን ናብ ኢሳው ሓውካ ከይተዓረቅካ ይሰምዐካን እዩ ምስ በሎ እንሆ ናብ ኢሳው ከይድ ምስ ሓሰበ ኣዝዩ ራዕዲ ምስ ተሰምዖ ምስ ፈርሐን ምስ እንቀጥቀጠን ኢሳው ሓወይ ዝብርቱዕ ዝሃዳናይ ቀትለኒ ኢሉ ምስ ሓሰበ እግዚአብሔር አምላኽ ድማ እንሆ ከም ሰብ ኮይኑ ተገሊጹ ከተባብዖን ከጸናንዑን ከበራትዖን ክንከባኸቦን እንከሎ ንርኢ መወዳእታ ግን እንታይ ዝበለ መወዳእታ ግን ልዑል እግዚአብሔር አምላኽ እንታይ ኢልዎ እንሆ ንስኻ እስራኤል ይሽንካ ድሕሪ ሕጂ ድማ እስራኤል ኢኻ ክትበሃል እስራኤል ክትበሃል ኢኻ ሓያል ምስ ሰብን አምላኽን ተቃሊስካ ስዒርካ ኢኻ ኢልዎ እንታይ ስለ ዝበለ እዩ ኢዱ ትውክልቱ ኣብ እግዚአብሔር አምላኽ ስለ ዝገበረ እንሆ ከይባረኽካኒ ኣይሰደካን ዝብል ቃል እግዚአብሔር አምላኽ አቅድሚኡ ፍግም ምስ በልና አቅድሚኡ ወደቅና ንባዓትና መስፍሰስና ልዑል እግዚአብሔር አምላኽ ጸሎተይ ከይሰማዕኻኒ ምህለላይ ከይተቀበልካ ኣነ ካብ ቅድሚኻ ኮቶ ንዓቐብ ገጸይ ኣይጥምትን እየ ክንብሎ ይግባአና እግዚአብሔር አምላኽ ድማ ንባዓትና ከዘንን መላእኽቱ ሊኹ ድማ ከጸናንዐናን ከበረትዐናን ብርግጽ እግዚአብሔር አምላኽ ጸጉ ሊእኽልና እዩ መልአኽ እግዚአብሔር ኣብ ዙርያቶም ዝፈርህዎ ይሰፍር የናግፎምካ ኣብ ዙርያቶም እግዚአብሔር አምላኽ እንፈርህ አቅድሚ እግዚአብሔር አምላኽ ቆይምና በትብዓትን ብጽንዓትን ብእምነትን ስለ ሰላምን ስለ ፍቅርን ክንጽልን ከለና ልዑል እግዚአብሔር አምላኽና ድማ መልአኹ ሊኢኹ እንሆ ከናግፈና ቃልኣት ኢልና እሞ በረኸቱን ረድኤቱን አማላድነቱን ናይ ቅዱስ ገብርኤል ሊቀ መላእኽቲ ምስ ኩልና ህዝበ ክርስቲያን ይኹን አማላድነትን ተራድእነትን ናይ ቅድስተ ቅዱሳን ንጽሕትን ጻህን ድንግል ወላዲተ አምላኽ ድማ ምስ ኩልና ህዝበ ክርስቲያን ይኹን እግዚአብሔር አምላኽና አላዒሉ ዘጀመረናን ዘፈጸመናን ልዑል አምላኽና ዝኸበረን ዝተመስገነን ይኹን ስብሐት ለእግዚአብሔር ወላዲተ ድንግል ወለመስቀሉ ክቡር ይትአኮቶ ይሰብሐ ስም እግዚአብሔር አምላክነ ወወትረ በኩሉ ጊዜ በኩሉ ሰዓት